ደጊምና ሰላም፣ ከመይ ትሓድሩ ዝኸበርኩም ሰማዕትና? ምሉእ ትሕዝቶ ዜናታት ውሽጢ ሃገርን ወጻእን ሒዝናልኩም ቀሪብና ኣሎና። ዜና ሒዘልኩም ቀሪበ ዘለኹ ናጽነት በርሄ። ብመጀመርታ ኣርእስታቱ። ቆልዑ ብዝተፈላለየ መሰናድኦታት ተዘኪራ። ኣብ ሓጋዝ ፈጠራውነትን ስነ ጥበባዊ ተውህቦን ተምሃሮ ንምብራኽ ዝሕግዝ ዘተ ተኻይዱ። ኣብ ኣፍዓበት ኣብ ኣገዳስነት ውዳቤ መንእሰያትን ተራኦም ኣብ መደባት ልምዓትን ተዘትዩ። ኣብ መንጎ ጣሊባንን ኣሜሪካን ክካየድ ዝቐነየ ዝርርብ ብዘይ ፍረ ከም እተበተነ ተገሊጹ። ኣብ ገማግም ባሕሪ ኢንዶኔዥያ ተገፊዑ ዝተረኽበ ዓሳ ነባሪ 6 ኪሎ ፕላስቲካዊ ጓሓፍ ውሒጡ ጸኒሑ። ዝርዝር ዜና። ኣቐዲማ ብ8 ታሕሳስ ትዝከር ዝነበረት፣ ካብ ሎሚ ዓመት ድማ ብ20 ሕዳር ክትዝከር ዝተወሰነት ኣህጉራዊ መዓልቲ ቆልዑ፣ ንዘላቒ ምዕባለ ቆልዑ መብጽዓና ነሐድስ ብዝብል ቴማ ኣብ ኣስመራ ኣዳራሽ ኮማዊ ማእከል ደብዓት ብድምቀት ተዘኪራ። ኣብቲ ስነ ስርዓት ሚኒስተር ዕዮን ማሕበራዊ ድሕነትን ወይዘሮ ልኡል ገብረኣብን ካልኦት ሰበ ስልጣን መንግስትን ወኪል ማዕከን ሕጻናት ሕቡራት ሃገራት ዩኒሴፍ ኣብ ኤርትራ፣ ከምኡ እውን ዕዱማት ኣጋይሽን ተምሃሮን ተረኺቦም ነይሮም። ኣብ ሚኒስትሪ ዕዮን ማሕበራዊ ድሕነትን ዋና ዳይሬክተር ክፍሊ ማሕበራዊ ድሕነት ኣቶ ምሕረተኣብ ፍስሃየ ኣብ ዘስምዖ መደረ፣ እዛ ዕለት ሕብረተሰብና ኣብ ኣተኣላልያን ኣተዓባብያን ቆልዑን ህጻናትን ንዘለዎም ሃብታም ባህሊ ክዕቅብን ከውርስን፣ ወለድን መምሃራንን ድማ ንዕቤት ቆልዑ ብውህደት ክነጥፉ እተዘኻኽርን ሓላፍነት እተሰክምን ምዃና ገሊጹ። መንግስቲ ኤርትራ ድሕሪ ናጽነት ብቐዳምነት ካብ ዝተኸተሎም ኣህጉራዊ ውዕላት፣ ኣህጉራዊ ውዕል መሰላት ቆልዑ ምዃኑ ዝጠቐሰ ኣቶ ምሕረተኣብ፣ በዚ መሰረት ህጻናትን ቆልዑን ኤርትራ ኩሉ መሰላቶም ተሓልዩ፣ ድሕነቶም ዝረጋገጸሉ ባይታ ንምጥጣሕ ኣበርቲዑ ክሰርሕ ምጽንሑን ምህላዉን ኣብሪሁ። ወኪል ማዕከን ሕጻናት ሕቡራት ሃገራት ማለት ዩኒሴፍ ኣብ ኤርትራ ዶክተር ፒየር ንጎም ብግድኡ፣ ንቕሓት ሕብረተሰብ ኤርትራ ኣብ መሰላት ህጻናት ክብ ንምባል ብዕቱብ ይስርሓሉ ከም ዘሎ፣ ኣብ ባይታ እውን ዝምስገን ውጽኢት ምምዝጋቡ ካብቲ ዘዕገቦ ምዃኑ ብምጥቃስ፣ ጥዕና ህጻናትን ቆልዑን ንምውሓስ ዝካየድ መደባት ክታበት፣ ካብ መኣዲ ትምህርቲ ዝተርፍ ቆልዓ ንኸይህሉ ዝግበር ጻዕሪ፣ ስንክልና ንዘለዎም ቆልዑ ዝግበር ዓይነታውን ገንዘባውን ደገፍ፣ ከምኡውን ኣንጻር ሃሰይቲ ልምድታትን መርዓ ትሕቲ ዕድመን ዝካየድ ጎስጓሳትን ዝሰላሰል መደባትን ካብቲ ብኣድናቖት ዝጥምቶ ከም ዝኾነ ሓቢሩ። ኣብቲ ናይ ዝኽሪ ስነ ስርዓት ብተምሃሮ ቆልዑ ዝተዳለወ መዛሙር፣ ድራማ፣ ደርፍታትን ግጥምታትን ዘጠቓልል መሰናድኦታት ቀሪቡ። ኣህጉራዊ መዓልቲ ቆልዑ ሎሚ ዓመት ብደረጃ ሃገር ንመበል 27 ብደረጃ ዓለም ድማ ንመበል 60 ግዜ እያ ተዘኪራ። ኣብ ዞባ ዓንሰባ ፈጠራውነትን ስነ ጥበባዊ ተውህቦን ተምሃሮ ንምብራኽ፣ ከምኡውን ጥዕንኦም ተሓልዩ ኣድማዕቲ ንክኾኑ ዝሕግዝ ባይታ ንምጥጣሕ ዝዘተየ ርክብ ብ14ን 15 ሕዳር ኣብ ከተማ ሓጋዝ ተኻይዱ። ኣብቲ ሓለፍቲ ትምህርቲ ኣብ ንኡስ ዞባታት፣ ሓለፍቲ ባህልን ስፖርትን፣ ከምኡውን ካልኦት ዝምልከቶም ኣካላት ዝተሳተፍዎ ርክብ፣ ኣብያተ ትምህርቲ ኣብ ባህሊ፣ ስፖርትን ጥዕናን ናይ ዘካየድኦ ንጥፈታት ብልጫታትን ድኽመታትን ገምጋም ቀሪቡ። ተሳተፍቲ ኣብ ምርግጋጽን ምሕያልን መሰላት ቆልዑ፣ ኣገዳስነት ምቋም ክለባት፣ ስነ ምግባር ተምሃሮን መምሃራንን፣ ሳዕቤናት መርዓ ትሕቲ ዕድመን ዋሕዲ ዓይኒ ምድሪ ኣብ ኣብያተ ትምህርትን ሳዕቤናቱን ድሕሪ ዘካየድዎ ዘተ፣ ዋሕዲ መምሃራን ባህልን ስፖርትን ከምኡውን ናይ ስፖርት መሳለጥያታት ካብቶም ቀንዲ ብድሆታት ምዃኖም ገሊጾም። ኣብ ጨንፈር ሚኒስትሪ ትምህርቲ ዞባ ዓንሰባ ሓላፊት ባህሊ፣ ስፖርትን ጥዕናን መምህር ነጃት ኣልኣሚን፣ ዝካየዱ ዘለዉ ንጥፈታት ካብ ግዜ ናብ ግዜ ዘተባብዕ ውጽኢት ይርከቦም ከም ዘሎ ጠቒሳ፣ ኮም ዘማእከለ ወፍሪ ንምግባሩ ተራ ኣመሓደርቲ ከባቢ ክዓዝዝ ጸዊዓ። ወኪል ሓላፊ ጨንፈር ሚኒስትሪ ትምህርቲ ዞባ ዓንሰባ መምህር መሓመድ ዑመር ዓብደላ ድማ፣ እቲ ዝድለ ውጽኢት ኣብ ጻዕሪ መምሃራን፣ ርእሰ መምሃራንን ምክትል ወለድን ስለ ዝምርኮስ፣ እዚ ዝድንፋዓሉ ኩነታት ክፍጠር ኣዘኻኺሩ። ኣብ ኣፍዓበት ኣብ ኣገዳስነት ንቕሓትን ውዳቤን መንእሰያት ተራኦም ኣብ መደባት ልምዓትን ዝዘተየ ርክብ ተኻይዱ። ጸሓፊ ህግደፍ ኣብ ዞባ ሰሜናዊ ቀይሕ ባሕሪ ኣቶ ሃይለ ተወልደብርሃን ምስ መንእሰያት ሰራሕተኛታት ኣብ ዝገበሮ ርክብ፣ ንቑሕ ውዳቤ ንውሑድ ዘብዝሕ፣ ንድኹም ድማ ዘሐይል ስለ ዝኾነ፣ መሰረት ኣድማዒ ዕማም ምዃኑ ብምጥቃስ፣ ልዑል ቆላሕታ ተዋሂቡ ይስርሓሉ ከም ዘሎ ሓቢሩ። ንመንእሰያት ምንቃሕን ምውዳብን ንሃማመተ ጥራይ ዝምልከት ኣይኮነን ዝበለ ኣቶ ሃይለ፣ ኩለን መንእሰያት ሰራሕተኛታት ዘለወን ትካላት ብዕቱብ ክሰርሓሉ ከም ዝግባእ ኣገንዚቡ። ኣመሓዳሪ ንኡስ ዞባ ኣፍዓበት ኣቶ ኣሕመድ መሓመድ ኑር ረጀብ ብወገኑ፣ መንእሰያት ማእገር ሃገር ስለ ዝኾኑ፣ ክነቕሑ፣ ክውደቡን ብቑዕ ፍልጠት ክዓጥቁን ከም ዘድሊ ጠቒሱ፣ ኣብዚ ጉዳይ እዚ ምምሕዳር ንኡስ ዞባ ዘድሊ ምትሕብባር ክገብር ድሉው ምዃኑ ኣረጋጊጹ። እዚ ድምጺ ሓፋሽ ኤርትራ እዩ። ኣብ መንጎ ጣሊባንን ኣሜሪካን ኣብ ቀጠር ክካየድ ዝቐነየ ዝርርብ ብዘይ ፍረ ከም እተበተነ ኣዘዝቲ ጣሊባን ሓቢሮም። እቲ ዘተ ብዘይ ውጽኢት ዝተዛዘመ፣ ጣሊባን ነቲ ብኣሜሪካ ዝቐረበ ኣብ ናይ መወዳእታ ስምምዕ ንምብጻሕ ዝእምት ናይ ግዜ ገደብ ድሕሪ ምንጻጉ እዩ። ኣሜሪካ ምስ ጣሊባን ኣብ ወርሒ ሚያዝያ 2019 ኣብ ናይ መወዳእታ ስምምዕ ክትበጽሕ ከም እትኽእል ምእማታ ዝፍለጥ ኮይኑ፣ እቲ ዕጡቕ ጉጅለ ግን ኣብ ናይ ግዜ ገደብ ከም ዘይውስን እዩ ዝሕብር። ኣቐዲሙ እውን ኣብ መንጎ ኣሜሪካን ጣሊባንን ኣብ ቀጠር ዝተኻየደ ተመሳሳሊ ዝርርብ ብዘይ ፍረ ከም እተበተነ ጸብጻባት ይጠቕሱ። ብዘይካዚ ኣብዚ ወርሒ እዚ ኣብ ሩስያ ዝተኻየደን ወከልቲ ጣሊባን ዝተሳተፎን ብዛዕባ ሰላም ኣፍጋኒስታን ዝዘተየ ርክብ ዝጥቀስ ውጽኢት ከም ዘይተረኽቦ ናይ ቀረባ ተዓዘብቲ ይገልጹ። ካብ መንግስቲ ኣፍጋኒስታን ክቐርበሉ ንዝጸንሐ ናይ ዘተ ጻውዒት ዝነጸገ ጣሊባን ኣብታ ሃገር ተዋፊሩ ዘሎ ሰራዊት ኔቶ ጠቕሊሉ ክወጽእ እዩ ዝጠልብ። ነቲ ዕጡቕ ጉጅለ ንምድምሳስ ካብ 2001 ዝካየድ ዘሎ ወተሃደራዊ ምትእትታው ጸጥታዊ ዘይምርግጋእ ኣፍጋኒስታን ካብ ምግዳድ ሓሊፉ ዘምጽኦ ፋይዳ ከም ዘየለ ጸብጻባት ይሕብሩ። ኣብዚ ቅንያት እዚ ኣብ ገማግም ባሕሪ ኢንዶኔዥያ ተገፊዑ ዝተረኽበ ዓሳ ነባሪ 6 ኪሎ ዝምዘን ፕላስቲካዊ ጓሓፍ ውሒጡ ብምጽንሑ ንተጣበቕቲ ኣከባቢ ኣዛሪቡ። ብመሰረት ሓበሬታ እቲ ዓሳ 115 ፕላስቲካዊ ኩባያታት፣ ኣርባዕተ ፕላስቲካዊ ጠራሙዝ፣ 25 ፌስታልን ልዕሊ 1000 ዝተፈላለዩ ዓይነታት ፕላስቲክን እዩ ውሒጡ ተረኺቡ። ጠንቂ ሞት ናይቲ 9.5 ሜትሮ ዝንውሓቱ ዓሳ እንታይ ምዃኑ እኳ ዛጊት እንተዘይተነጸረ፣ ፕላስቲካዊ ጓሓፍ ክኸውን ከም ዝኽእል እቶም ተጣበቕቲ ኣሚቶም ኣለዉ። ዝበዝሐ ካብቲ ዘይምስራሕ ፕላስቲካዊ ጓሓፍ ናብ ማያዊ ኣካላት ብምጽንባር ኣብ ልዕሊ ህይወታውያን ናይ ሞት ሓደጋ ከም ዘስዕብ ጸብጻባት ይሕብሩ። እቲ ተርእዮ ቅልጡፍ መግትኢ እንተዘይተገይርሉ ኣብ 2050 ኣብ ማያዊ ኣካላት ካብ ብዝሒ ዓሳታት ከይዘይድ ስግኣት ኣሎ። ዓመታዊ ካብ ዝፈሪ 260 ሚልዮን ቶን ፕላስቲካዊ ጓሓፍ እቲ 10 ሚእታዊት ጥራይ ዳግም ተመስሪሑ ኣብ ጥቕሚ ከም ዝውዕል ይሕበር። ዝኸበርኩም ሰማዕትና፣ ዜና ንምዝዛም ኣርእስታቱ ክደግመልኩም። ኣህጉራዊ መዓልቲ ቆልዑ ብዝተፈላለየ መሰናድኦታት ተዘኪራ። ኣብ ሓጋዝ ፈጠራውነትን ስነ ጥበባዊ ተውህቦን ተምሃሮ ንምብራኽ ዝሕግዝ ዘተ ተኻይዱ። ኣብ ኣፍዓበት ኣብ ኣገዳስነት ውዳቤ መንእሰያትን ተራኦም ኣብ መደባት ልምዓትን ተዘትዩ። ኣብ መንጎ ጣሊባንን ኣሜሪካን ክካየድ ዝቐነየ ዝርርብ ብዘይ ፍረ ከም እተበተነ ተገሊጹ። ኣብ ገማግም ባሕሪ ኢንዶኔዥያ ተገፊዑ ዝተረኽበ ዓሳ ነባሪ 6 ኪሎ ፕላስቲካዊ ጓሓፍ ውሒጡ ጸኒሑ። ዜና ኣብዚ ይፍጸም።